ወግዓዊ ጽሑፍ ወግዕታት መንደርና ክፋል 2፣ መንደርናይ ስኔማይ። ገዛ ወለድኻ ኾንካ ትበልዖ እንጀራ ትሰትዮ ማይ ጥዑም እዩ። ክንደይ እኳ ምጥዓሙ። ወደዋይ፣ ክብረተይ፣ ጠሚካ ድዩ ዓለመይ? በልማ ክሳብ ጽሕፊ ልሰርሕ እንካ እዚኣ ብላዕ ዝወደይ። ኢላ ነዋኻ ትበካ እንጀራ ብድቁስ ስኽን ኢልካ ተጠዓዒምካዮ። ህዝበ እስራኤል ዝበልዕዎ መና ባዕሉ ህንዲ ዝልጥዕም ኣይመስለኒ። ኣይመስለኒ እዩ ግምታዊ ሓሳብ፣ መና በሊዐ ስለ ዘይፈልጥ። ግን ብስራሕ ምኽንያት ኣብ ብዙሓት ሆቴላት ትግራይ ናይ ሓበሻ ኮነ ናይ ፈረንጂ ምግቢ ብሊሓ ስማ ማለት እዩ፣ ወላ እኳ ብዙሕ ግዜ ተተመገብኩ፣ ህንዲ ላደዋይ ድቁስ ኣይጥዕም እዩ። በቃ ላደዋይ ድቁስ ይፍለ እዩ። ናይ ባዕሉ ዝኾነ ጣዕሚ እኒአዎ እዩ። ፍቕሪ ብድቁስ ተቐሪቡ ብእንጀራ ላጥበቕካ ከም ምብላዕ ማለት እዩ ጣዕሙ። ጽቡቕነቱ፣ እዚ ስምዒት እዚ ኩልና ስለ ንፈልጦ ምብራርያ የድልየኒ። ምብራርያ ለድልዮ፣ ህንዲ ሰብ ኣኺልካ ነብስኻ ንምልዓል፣ እንተስ ጉጅ ወጺእኻ ናብራ ሓዳር ክትመርሕ፣ ወይለ ስድራ ክትሕግዝ፣ ኣናእሽቲ ኣሕዋትካ ካብ ሰብ ትሒቶም ከይረኣዩ፣ ምስ ሰቦም ክመሃሩ፣ ከም ዓለሞም ከጊጹ ምእንታን፣ ምስ ህይወት ግብግብ ኣብ ትገጥመሉ ግዜያት ዘሎ እዋን እዩ ሰፊሕ መብራህርሂ ለድልዮ። ቀደም ቆልዑት ኮይንና 10 ሳንቲም ትፈጥረልና ዝነበረት ሓጎስ ክዝክር ተለኹ፣ ናይ ሎሚ 10,000 እማ ታይ ኮይኑ እዩ ውሻይ ኮይኑ ይብል። ብፈፎለይ ሓለዋቲ ትዕንገል ዝነበረት ነፍስያ፣ ሕዚ እማ ታይ ኮይና እያ ብቢራ ብዊስኪ ምሽንጋል ለኣበየት። ድቁስ ልጥዕማ ዝነበረት መልሓሰይ በየኣይነቱ ኮነ ወላ ጥብሲ ቅቅሊ ዕግበታ ንምምላእ ለኣበየ ልምንታይ እዩ ኣይርደእኒ። እንጀራ ዓለም ሓያል እዩ። ድኻም ኣመጻጽኡ እምበይ ጣዕሚ ኣበላልዕኡ ኣይርደኣካ እዩ። እምበኣይ፣ ኣነ እውን እንጀራ ዓለም ኮይንኒ ካብ መስሪያ ቤት ዝተዋህበኒ ናይ ፊልድ ደብዳቤይ ኣብ ጁባይ ሻንጣይ ኣብ እንግድዐይ ሓዚለ ናብ ሓንቲ ንእሽትን ወረዳ ትግራይ ኣምሪሐ ከብቅዕ፣ ሓሳበይ ግን ስለ እንጀራ ዓለም ጥራሕ ኮይኑ ብሓሳብ ተዋሓጥኩ። ወድኖ፣ ሓሳብካ እኮ ነንክተናኸፎ ኢለ እየ እምበይ ሓያልነት እንጀራ ዓለም ካባይ ንላዕሊ እቶም ንስድርኦም ኢለ ኣሕዋቶም እዩ ክብሉ ክሳብ ሕዚ ንቡር ለይፈተኑ፣ እተን ኣሕዋተን ኣባጺሐን እንደገና ወለደን ክጥውራ ካብ ውላድ ዝበኾራ ኣሕዋትና፣ በረኻታት ኣቋሪጾም ኣብ ስደት ለለዉ ኣብ ዓረብ ሃገራት ለለዉ ኣሕዋትና ካባይ ብልሓሸ ተለዋግዕዎ እዩ ልምረጽ። ጽቡቕነቱ ግን ኣቦይ እዝጊ ትፈጥሩና ተለዉ ለማዳታት ገይሮም ስለ ዝፈጠሩና ምስ ኩሉ እናተሰናና ንምንባር ምኽኣልና ባዕሉ ዓብዪ ጸጋ እዩ ኢለ ሓሳባተይ ላውረድኩ ላደየብኩ ተለኹ፣ መንገዲ ዝተዓጻጸወ ናይ ቢሮና ሸፈር ክሳዱ ብመሽኮት ኣውጺኡ፣ ኣታ ኣዱግካ እንዳ ሓዘልና፣ ደሓረ ተገጨም እንዲኻ ክትብል፣ ናምታ ዳኖ ፋራ እዩ ዝሓወይ ላበለ እንተንጸርጸር፣ እንታይ ተፈጢሩ ኢለ ቆላሕላሕ በልኩ። ዓይነይ ኣንፈቱ ስሒቱ ኣብ ሓደ ኣዳራሽ ዝመስል ገዛ ናብ ዝተለጠፈ ወረቐት ከም ፍላጻ ተወርዊሩ እንትሽኳዕ፣ ቀላ ሕልፈት ለይብሎም እዚኣቶም ኸኣ። ዘንተ ዕለት ጻውዒት ኣኼባ፣ ካብኡ ንዘለለ እንታይ ከይህልየሚ፣ ጻውዒት ኣኼባ ደኣ ኮነ ኢልኾን ላበልኩ፣ ካብ ሓሳበይ ተለይወጻእኩ ኣንበብክዎ። ኣብ መወዳእታ መስመር ዝነበረ ናይቲ ጽሑፍ ሓሳብ ግን ናብ ካሊእ ሓሳብ ክተእትወኒ ካብ ሓሳበይ ጎቲታ ኣውጸአትኒ። ዓይነይ ለንበቦ ንምድጋግ ናብ ላዕሊ ተመሊሰ ምንባብ ጀመርኩ። ናይ ንጎ ሰዓት 3 ህንዲ፣ ቴራናም፣ ሳልማን ለዓብደላ መሕዘኒ ፊልሚ። ሕዚ እዩ ጉድ ልመጸ። ከመይ ኢና ንልወጥ? መዓስ ኢና ከም ሰብና ሰላም ዘለዎ ናብራ ንነብር? መዓስ ኮን ኢና ንዞም ወለድና ነዕርፎም ንብል ሓሳብ ድቃስ ከሊእና ስለለ ተዘክሮ ክንውስኸሎ? ክንዓብድ ዶ? ኣነ ባዕለይ ሳልማን ክኾን ዶ ኮይነ? ቀላዲ ኢለ ምስ ነብሰይ ግብግብ ገጠምኩ። ናብቲ ኣይኮነን ሓሲብካሉ ንምሕሳብ ሓሲብካ ባዕሉ ለይውዳእ ሓሳብ ናብራ ዓለም ንምምላስ እንታይ ተጌርና ኢና ለውጢ ነምጽእ ኣቱም ኣሕዋተይ? ንሕና እውን ዶ ክንዘርፍ? ሃፍቲ ህዝቢ መንግስቲ ልበሃል ነገር ኣይሰርሕ ኢሉ ተገንዮ ኩሉ ውልቀ ሃፍትኻ እዩ ዶ ክንብል? ክላእ፣ ለካ ከምኡ ንምባል እውን ለካ ምዃን የድልዮ እዩ። ሽፌርና መንገዲ ተኸፊቱሉ ጉዕዞኡ ቀጸለ። ናይ ሽፌርና ክፍኣተ ግብሪ ለሎ ኣብዚ እዩ። ሓሳባተይ ለሰምዐ ልጸንሐ ይመስል ነቲ ተወሊዑ ልነበረ ደርፊ ድምፂ ወሰኸሉ። ሓደ በሉለይ። ኣነ ተሓሰብኩ ስለ ለውጢ ሃፍቲ ተሰላሰልኩ እሱ እንታይ ይጎድሎ? ድምፂ ወሲኽካ ለዓየ ምርባሽ እንታይ ኣምጽኦ? ወይስ ለምጸሉ ረብሓ ስለ ለሎ እዩ? እሺ እሱስ ይኹን ደሓና። ኣብ ባእስን ኩራን ስለ ልነበረ መንፈሱ ክሕድስ ደልዩ ወላ ክዘናጋዕ ደልዩ ንበል ደሓን። እቲ ደርፊ ኸ እንታይ ትልብል ተልኾን እዩ ቆንጆ? ናይ ሶፊያ ኣጽብሃ መተዓቢተይ። ኸልተ በለለይ። ሕዚ ካብዚ ልዓቢ ክፍኣተ ግብሪ እንታይ እኒኦ? የለይዋ። እዚ ኮነ ኢልካ ዝተገበረ ሽርሕን ውዲትን እዩ። ቱቱቱቱ። ባይ። ኣታ እንታይ ሃምካ ትረውጊዐ? በስመ ኣብ። ብቻ ሕጽር ብለለ ክፍኣተ ግብሪ እዩ። ዋይ ዋይ፣ ድምፂ እባ ቀንሰሉ ዝሓወይ። እንታይ ታምቡር እዝና ንምቕዳድ ድዩ ዕላማኻ? ክብሎ ኣፈይ ምስ ከፈትኩ በዚ መጺኡ ለይበሃል ዝኾነ ዓይነት ስምዒት እንትወረኒ ተሰምዐኒ። በቃ ዝኾነ ናፍቆት ልመስል ኸብድኻ ሓቦጭቦጭ ለብል ነገር። እንግድዐይ ዝኾነ ዝሑል ውዑይ ማይ ክፈሶ ተሰምዐኒ። ቀንሰሉ እባ ንማል ብል ተኸፈተ ኣፈይ። እስቲ ሃባ ነዳዲ በልክዎ። ሺፌር ሓሳበይ ስለ ዝተረደአኒ ካብቲ ዝነበሮ ድምፂ ብዕጽፊ ወሲኹ፣ እኹል ዶ በለኒ። ብፍሽኽታ ተዓጂበ እኹል ምዃኑ ገለጽኩሉ። ለይቀደሙስ ተመሊሰ ንለይግንዮ ህንድዚ ምንፋቕ እንታይ ኣምጽኦ ኢለ እየ እምበይ፣ መዓስ ዶ ልርብሽ ድምጺ ነይሩ እዩ። ግን ውሽጥኻ ተለይረጊዑ ትሰምዖ ሰሓቕ ኩሉ ብኽያት እዩ ዝጥዕመካ። እቲ ቀደም ቀደም ኣብ ልወዓልካ ውዒልካ ኣጋ ምሸት 11 ሰዓት ጀሚሩ እንእከበሉ ቦታ ፍሉጥ እዩ። ዳዋሊት ዳ ፊልሚ። ናይ ቁልዕነትና ተዘክሮታት ጠቕሊሉ ዝሓዘ ዳ ፊልሚ። ኣሓተየ፣ መቐለ ዓቢኹም እንድሕር ዳዋሊት፣ ዳወዲ ኣለም፣ ዳወዲ ጎቪንዳ እና ዳወዲ ናደው ላበልኩም ሜንዘይ 50 ኢላኸፈልኩም ፊልሚ ተለይሪእኹም። ካብ ኪስመቲ ዳ መሓመዲ ሰለስተ ሲዲ ተኻሪኹም፣ ቴራናን ባንግ ባንግ፣ ኩቹ ኩቹ ሆታሄ ላበልኩም ንብዓትኩም ወዲእኹም፣ ካብ ጎረቤቲ ደቂ ክላስኹም ንብዓት ተለቂሕኩም ተለይነቢዕኹም። ብሮንጉተርን ሽንትኹም ተለይመጺእኩም፣ ብፋይናል ዴስቲኔሽን ልረኣኹምዎ ኦም ኩሉ ተወሪሩ ልመጻኩም ተለይመሲልኩም፣ በቃ፣ እዚ ኣነ ልስምዐኒ ለሎ ስምዒት ኣይስምዐኩም እዩ። ፊልም ማለት ለኣየን ደቂ መንደርና ሓደ ክፋል ህይወትና ሃም ነበረ ትዝክሮ ተለኹ፣ ህንዲ ምንታይ ለኣክል ጥዑም ግዜ ሃም ለሕለፍና እዩ ለርእየኒ። ብፊልም ተኸራኺርና፣ ስሒቕና፣ ተባኢስና፣ ተዓሪቕና። ኡፈይ፣ ህንደይ ኢለ እሞ ክዝርዝሮ። 15 ሚእታዊ ናይ ቁልዕነት ዕድሜና ብፊልም ከም ዝተወደአ ትሓስብ ተለኹ ለለ ኣጸቢቑ ይገርመኒ። ከምቶም ደቂ ማማ 30 ቅርሺ ከፊልና፣ ኮካ፣ ስፕራይት፣ ዕምበባይ፣ ቺፕሲ ሒዝና፣ ሓወልቲ ሰማእታት ኤድና ሞል ላበልና፣ ወላ እውን ምዕርግቲ ጓል ሄዋን ሒዝና፣ ፈቐዶ ሲኔማ ዓድዋ ዛንዛን ተለይበልና እኳ፣ ዳዋሊት ግን እኹል ዝኾነ ሲኔማና እዩ ነይሩ። ያውም ካብ ሲኔማ ልሓሸ እምበይ። ኣብ ማእኸል ትተራረበሉ፣ ቀልድታት ትሰምዐሉ፣ ዜማታት ትእንገደሉ ፍሉይ ሲኔማ እዩ ነይሩ። ዳዋሊት ፊልም ላረኣኻ ከለኻ መብራህቲ ምጥፋእ ልሙድ ነገር እዩ። በተለይ ሓደ ሓደ ግዜ መብራህቲ ክጠፍእ ንምንነይ ነይርና ኢና። እዚ ኸ ታይ ልብልዎ ዕንዝርና እዩ ሃም ትብሎ ይጠራጠር እየ። ግን ሓደ መዓልቲ እዩ ሆረር ድዩስ ወላ ናይ መንፈስ ፊልሚ ኣበይ ሃም ልምድዎ ለይተረድአኒ ፊልሚ ልምርኣይ መጻንሒ ላረኣና ላሃለና፣ እዛ ካብ ሽምዓ ለይትፍለ መብራህትና ግስም ትብለልኩም። ኣቦኡ ስለ ልነበረ ብዙሕ ኣይተገረምናይ። እኳ ደኣስ ብሓደ ድምጺ ይደረፍ፣ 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 ይደረፍ ኢልና ኣዕምበርናዮ። ኣቦኡ ካብቶም ልገርሙ ድምጺ ለለዎም ግን ድምጹ ለይተጠቐመሉ ወዲ መንደርና ሓደ እዩ። እሱ ክደርፍ ተሎ ካብ ሊቅ ክሳብ ደቂቕ ኩላ ኣብ ማይ ለኣተወት ኣንጭዋ እያ ትኾን። ብሕጭ ዝበለ ብኣ ይረኽባ። ላጣቕዓና ናብ ቅድሚት ወጺእና ንክደርፍ ድማ ኣንገድናዮ። የፍቅር እመቤት ጓዴ፣ የትዳር የልቤ ሰው፣ ያንቺን እንጃ በኔ ሰበብኩን፣ ትዝታሽ ልቤ ወረሰው። ኧረ ፍቅርሽ፣ ፍቅርሽ፣ ሃይ ፍቅርሽ፣ ፍቅርሽ የልቤ ውስጥ እሳት፣ ይጎዳል፣ ያመናል፣ ያመናል፣ ያድላል ከመከሳት። ከልብሽ ቤት ይስራ አይነቃነቅም፣ እንዳታሳፍሪው ካንቺ ጋር ነው የትም። በደስታ እንደጀመር በደስታ እንጨርሰው፣ ይሰማስ ጭንቀቴ ሆይ በያንቺ ሰው፣ ይሰማስ ጭንቀቴን ሆይ በያንቺ ሰው። ሆዴስ ማን አለው፣ ልቤስ ማን አለው፣ ያላንቺ ማዮን የለት ተይዟል የለም። ብድምፁ ዝተማረኸት መብራህቲ ቃንኡ ንምስማዕ ላተኽለፍለፈት እንትመጽእ፣ ነዛ መብራህቲ ንኣቡይ ብሓደ ኣጨብጪብናሎም። ኣጨብጫቢ ዝኾነ ወለዶ። መብራህቲ ካብ መጸት ዝተባሂሉ ፊልምና ተጀሚሩ ገና 10 ደቂቃ ከይረኣና ነፍስና ተጨነቐት። ንርእዮ ለለና ሰቕጣጢ ፊልም ሰላምና ስኢንና። ካብ ሕዚ ሕዚ ታይ ተፈጠረ ላበልና ኣብ መንጎ ፍርሒ ምህንጣይ ተንጠልጢልና ላሃለና፣ እታ ብመንፈስ ዝተኣሰረ ሰበይቲ ካብ ኣፋ ጸጉሪ ምውጻእ እንትትጅምር ናብ ንኣትዎ ጨነቐና። ጨጉሪ ትብለኩም ተለኹ ስቕ ኢልካ ጨጉሪ ይኾነይ። ተጎቲቱ ለይውዳእ ጨጉሪ ካብ ኣፋ ላውጸት መሬት መሊኡ፣ ኢዳ ብደም ተጨማሊቑ፣ ጎሮሮኣ ላተጠባብሐ ሕጭጭጭጭጭ ልብል ድምጺ ተወሲኽዎ፣ ሽንትና ጥሪቅ ክንብል ንእሽተን ምስ ቀረየና፣ ኣብ ከብዳ ዝነበረ ተጋሕጢጡ ግዲ ወጺእልና ምውጻእ ኣቋረጸት። ኡፍ ብልብል ድምጺ ገዛ ተሓሚሳ። ወየ ጉዳ ለይተወደአት ሰበይቲ ተንፊስና ከይወዳእና እንትትብል ኣቡሽ ትቕብል ኣቢሉ፣ "ሒቕ በሊ፣ ታዳና መሰንተር ዶ ተውጽእ ደልያ?"